ኣይገርመኩምን? በቃ ምስኡ ትዘራረብ። በቃ ጸሎት ማለት እኮ እቲ እስኻን እግዚኣብሔርን ትዘራረብሉ ቦታ ማለት ጸሎት ማለት። Just this is the meaning of prayer። ክንዘራረብ፣ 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 ሓይሊ ክህበና፣ ጥበብ ክህበና፣ ብዙሕ ምግላጽ ክህበና፣ ፕሬዝ ጋድ፣ ከጸናንዓና ዝነበረ ሰሙን እዩ። ኢየሱስ ጎይታ። ኣብዚ ሰሉስ ሕጂ ንመጽእ ኢና፣ ምሽ? ክብሪ ንኣምላኽና ይኹን። ሕጂ ሰሉስ ዘይትመጹ ሰባት ሕሰብሉ። ብሓቂ እየ ዝብለኩም፣ ብዙሕ ነገር ይሓልፈኩም ኣሎ። ስለዚ እግዚኣብሔር ይመስገን፣ ናፍቆትካ ኣብዚ ትውጻእ። ኢየሱስ ጎይታ። ቃል ትወስድ፣ ተጸናኒዕካ ትኸይድ። ኣብዚ መጺኤ ሕጂ ሓይሊ ሒዝካ ገለ ኢኻ ትኸይድ። ክብሪ ንኣምላኽና ይኹን። ደኺምካ መጺኻ ሓይሊ ሒዝካ ትኸይድ። ኢየሱስ ጎይታ እዩ። ስለ ስም ናይ ኢየሱስ ክርስቶስ ናይ ሽም ሚስጥር ሕጂ ብዙሕ ሽም ሕጂ ሚስጥር እዩ። ብዛዕባ ናይ ሽም እንድሕር ሓሲብና ሕጂ ሽም ባዕሉ ዝኾነ ናይ ባዕሉ ሓይል ከም ዘለዎ ኩላትናስ ንፈልጥ ኢና። That's why ሽም ንመርጽ ኢና ንደቅና። ሽምሲ መን ሽሙ ትብሎ፣ ጌዲዮን ትብሎ፣ ዘዊ ትብላ፣ ናይ ኣምላኽ ዘለዎ ክብሪ ዘለዎ ሽም ክኾነልካ ትደሊ ኢኻ። ዳንኤል ትብሎ፣ ሪኢኻ፣ ማትያስ ትብሎ፣ መን ኣሎ ካልእ? በልዎ ሽም ደቅኹም። ኢየሱስ ጎይታ። ክብሪ ንኣምላኽና ይኹን። ስለዚ እዚ ናይ ስም ሚስጥር መጀመርታ ንርኢ፣ ቀጺልና ኸኣ ኣብ ሽም ዘሎ ጉልበት ንሪኦ፣ ሓይሊ። ቀጺልና ኸኣ እቲ ሽም ባዕሉ ስኢሉ ሽም መጺኡ ኣይሰርሕን። ምስ ባሕሪ፣ ሕጂ ባህሪኻ ኸኣ ብጣዕሚ ኣገዳሲ እዩ ማለት እዩ። እቲ ናትካ ማንነት ምስ ሽምካ ሓደ ክኸውን ክኽእል ኣለዎ። ሓይሊ ክህልዎ ኣብ መንፈሳዊ ዓለም ማለት እዩ። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ብዛዕባ ናይ ሽም ክንሓስብ ከለና ናይ ኢየሱስ ሽም ሕጂ ሚኒንግ ኣለዎ፣ ምሽ? ጂሰስ እንታይ ማለት እዩ? እቲ ሴቪየር ማለት እዩ። መድሓኒ ዓለም ማለት እዩ ብትግርኛ። መድሓኒ፣ ፕሬዝ ጋድ። ሕጂ እቲ መድሓኒ ግን ስኢሉ ሽም ጥራይ ኣይኮነን። ማንነቱ ግን፣ ገጸ ባህርያቱ ግን ኣብ ምድሪ እንታይ ገይሩ እዩ? ኣንጸባሪቁ እዩ። ኣንጸባሪቁ እዩ። ከምቲ ዝመጾ እሱ ኢሉ ኢየሱስ እየ፣ ወዲ ኣምላኽ እየ፣ ገለ ኣክት እናገበረ ገለስ ኣይከደን። እቲ መለኮት ሒዝዎ ዝመጸ ወይ ከዓ እቲ ኣብ ልዕሊኡ ዝተቐመጠ ናይ ሽም ሓይሊ ኣብ ህይወቱስ ኣንጸባሪቕዎ ኣሎ። መድሓኒ ዓለም መድሓኒ እዩ፣ መድሓኒ ኮይኑ ኣሎ። ናይ ዓለም መድሓኒ እዩ፣ የስ፣ ናይ ዓለም መድሓኒ ኮይኑ ኣሎ። እቲ ሽሙ ባህርያቱ ኩሉ ኣብዚ ምድሪስ ገሊጽዎ። ፈውሲ ገይሩ ኣሎ፣ መድሓኒ ኮይኑ ኣሎ፣ ኩሉ ነገር ኮይኑ ኣሎ። ክብሪ ንኣምላኽና ይኹን። ስለዚ ሽም ሚስጥር ኣለዎ። ሕጂ ኣብ ሽም፣ ብዛዕባ ሽም ሕጂ ኣብ ዘፍጥረት ኬድና እንድሕር ርኢና፣ ብዛዕባ ሳራ እንድሕር ርኢኹም፣ ሕጂ ኣብ ዘፍጥረት 17 ካብ 15 እስካብ 16 እንድሕር ነንብቦ ኮይንና፣ ብዛዕባ ሶራ ትብል ሳራ ኢልዋ። ፕሬዝ ጋድ። እንታይ ማለት እዩ ሕጂ እዚ? ናይ ብዙሓት ኣደ ኢለዋ። ፕሬዝ ጋድ። ናይ ብዙሓት ኣደ ክትከውን ዝገበራ ሽማ ምስ ተለወጠ እዩ። ሽም፣ ኣብ ሽማ ሕጂ እንታይ ኣሎ ማለት እዩ? መለኮታዊ ዝኾነ ቃል ኪዳን ኣቐሚጡ ኣሎ ማለት እዩ ጎይታ። ኢየሱስ ጎይታ እዩ። ሽማ ክቕይሮ ከሎ ስቕ ኢሉ ኣይኮነን ቀይርዎ። ዝኾነ ነገር ይእውጅ እዩ ዘሎ ኣብ መንፈሳዊ ዓለም። ድሕሪ ሕጂ እዚኣ ሳራ እንታይ እያ ክትከውን? ናይ ብዙሕ ኣደ። ፕሬዝ ጋድ። ኢየሱስ ጎይታ እዩ። ሃሌሉያ። ኢየሱስ ጎይታ እዩ። ስለዚ ናይ ስም ሚስጥር ስቕ ኢሉ ክመጽእ ከሎ ወይ ከዓ ክትብሎ ከለኻ ሽም እዩ ዝመስል፣ ግን ኣብ ሽም ጎይታ ባዕሉ ዝኣወጆ ኣዋጅ ኣሎ። ኣብ መንፈሳዊ ዓለም ክሰርሕ ዝገብሮ ነገር ማለት እዩ። ኢየሱስ ጎይታ እዩ። ቀጺልና ናይ ሰብኣያ ኣብርሃም እንድሕር ከይድኩም ርኢኹሞ፣ ኣብ ዘፍጥረት 17:15 እዩ ኣብኡ ዘሎ፣ እሱ እውን ኣብኡ ምዕራፍ ዘሎ ከይድኩም እንድሕር ርኢኹሞ፣ ንኣብርሃም ካብ እንታይ? ኣብራም ናብ ኣብርሃም ቀይርዎ። እንታይ ማለት እዩ? ኣቦ ብዙሓት። ፕሬዝ ጋድ። ሕጂ ክእውጀልካ ከሎ፣ ኣቦ ብዙሓት ክብለካ ከሎ፣ እቲ ናትካ ማንነት እውን ከምኡ ክኸውን ክኽእል ኣለዎ። ሕጂ ንኣብርሃም ተፈለይ ዝበሎ፣ ካብ ስድራ ቤቱ፣ ካብ ሓዉ፣ ካብ ኣሌቱ ገለ ክፍለይ ደልዮ ኣይኮነን ጎይታ። ካብ ኣቦና ክንፍለይ ይደሊ ድዩ? ካብ ኣሕዋትና ክንፍለይ ኣይደሊን እኮ። እሱ ዝብል ዘሎ ካብቲ the way they think፣ ካብቲ ሓሳቦም እዩ፣ ካብቲ ሓሳቦም፣ ካብቲ ኣትሞስፌር፣ ካብኡስ ውጻእ። ምኽንያቱ ንስኻስ ኣብኡ ተደሪትካ ኮፍ ክትብል ኢኻ። ኣብዚ እንድሕር መጺኻ ግን ብዙሓት ሰባት መጸለሊ ትኸውን ኢኻ። ፕሬዝ ጋድ። ኣቦ ብዙሓት ክትከውን ኢኻ ኢልዎ። ፕሬዝ ጋድ። ስለዚ ስም በዓሉ ምስቲ ናትካ ማንነት ክግለጽ ክኽእል ኣለዎ ማለት እዩ። ኢየሱስ ጎይታ እዩ። ኣብርሃም ስለ ተባሃለ ጥራይ ክሰርሕ ኣይክእልን። ኦቢደንስ የድሊ እዩ። ጎይታ ዝብለካ ክትሰምዕ ኣለካ። ቃል ኣምላኽ ኢኻ ዝበለካ ክትከውን ክትክእል ኣለካ። ኣፍቅር ተባሂልካ ክተፍቅር ኣለካ። ፕሬዝ ጋድ። እዚኣ እያ እኮ። ሃሌሉያ። ብዛዕባ እዚ ንሪኦ ኢና። ኣብ ያዕቆብ፣ ንያዕቆብ በዓሉ። ሕጂ ንያዕቆብ ኣብ ዘፍጥረት 35 ካብ 10፣ ምዕራፍ 10፣ 15 ኣከባቢ ወይ ከዓ ክትሪኣ ትኽእል እያ። ዘፍጥረት 32፣ 22። ፕሬዝ ጋድ። ኣብዚ እውን ኣሎ፣ ኣብ 10 እውን ኣሎ፣ ግን ሞር ይገልጹ ኣብዚ። ኢየሱስ ጎይታ እዩ። ካብ 22 እስካብ 28 ኣንብባ እስቲ። ያ። በታ ለይቲ እቲኣ ኸዓ ተንሲኡ፣ ክልቲኤን ኣንስቱን ክልቲኤን ግዛኣቱን 11 ደቁን ወሲዱ መሳገሪ ያቦቅ ኣተሳገረ። ወሲዱ ድማ ኣሳገረን፣ ዘለዎ ዘበለ ኸዓ ኣሳገረ። ያዕቆብ ግና በይኑ ተረፈ። ሓደ ሰብኣይ ድማ ምድሪ ክሳዕ ዝወግሕ ተቓለሶ። የስ። ንሱ ኸዓ ከም ዘይከኣሎ ምስ ረኣየ፣ ምሕኹልቲ ተንከዮ። ክቃለሶ ከሎ ምሕኹልቲ ያዕቆብ ተቖጽረ። እቲ ሰብኣይ ድማ፣ "ምድሪ ይወግሕ ኣሎ እሞ ሕደገኒ" በለ። ንሱ ኸዓ፣ "ከይባረኽካንስ ኣይሓድገካን እየ" በለ። ፕሬዝ ጋድ። ሽዑ ንሱ፣ "እንታይ እዩ ስምካ?" በሎ። "ያዕቆብ" በለ። ንሱ ኸዓ፣ "ምስ ኣምላኽን ምስ ሰብን ተቓሊስካ ኣሕሚቕካ ኢኻ እሞ፣ ደጊም ስምካ እስራኤል ደኣ እምበር ያዕቆብ ኣይትበሃል።" ቀጺሉ እንታይ ይብል? ያዕቆብ ድማ፣ "በጃኻ ስምካ ንገረኒ" ኢሉ ሓተቶ። ንሱ ኸዓ፣ "ስለምንታይ ብዛዕባ ስመይ ትሓትት?" በለ። ኣብኡ ድማ ባረኾ። ኣሜን። ፕሬዝ ጋድ። በቃ፣ ፕሬዝ ጋድ። ርኢኹሞ? ያዕቆብ ማለት እንታይ ማለት እዩ? መታለሊ። መታለሊ። You know? ኣታሊሉ እዩ። ሕጂ ከም ሽሙ እዩ። እቲ ሽምካ ሕጂ ከም ሽምካ ኢኻ ትኸውን። ማንነትካ ማለት እዩ። ሕጂ የታልል ስለ ዝነበረ፣ ጎይታ ግን፣ ንጎይታ ግን ይደልዮ እዩ። You know? ተባሪኩ እዩ። ብዙሕ ነገር ገይሩሉ ኣሎ። ግን ሓደ ነገር ተሪፍዎ ኣሎ። መንፈሳዊ በረኸት ይደሊ እዩ። ህይወቱ ክቅየር ይደሊ እዩ። ሽሙ ክቅየረሉ ይደሊ እዩ። ናይ መወዳእታ እታ ዝገበራ ጌጋ ክትሰረዘሉ ብጣዕሚ ይደሊ እዩ። ኣታላሊ ኮይኑ፣ እቲ መንፈሳዊ ዓለም ከም ዝፈልጦ ኣታላሊ፣ ኣታላሊ፣ ብዝኸዶ ቦታ ኣታላሊ። ወላ ይባረኽ እምበር ተጽዕኖ ነይርዎ። ይገፍእዎ ነይሮም። ሕጂ ገፊእዎ እዩ። ኣታሊሉ፣ ኢቭን ኣታሊሉ ወፂኡ። እቲ ሰብኣይ መን እዩ? ሰብኣይ ላባ። ላባ በዓሉ ኣታሊልዎ እኮ። ክተታልል ከለኻ የታልለካ እዩ። በቃ። ክትገብር ገለ በቃ የጋጥመካ እዩ። ኣብ ምድሪ እውን ከምኡ እዩ ዝገብረካ። እና ትገብሮ እዩ ዝገጥመካ። እና ክንጥንቀቕካ ጽቡቅ እዩ። ሕጂ ያዕቆብ ኣታላሊ ስለ ዝነበረ፣ ጎይታ ግን ክባርኾ ደልዩ። ምክንያቱም እቲ ድሌቱ ርእይዎ። ተቃሊሱ ይብል፣ በቃ ተቃሊሱ፣ በቃ ኣይገድፈካን፣ ባርኸኒ ኢልዎ። የስ፣ በቃ ክባርኾ ስለ ዝደለየ ሽምካ ቀይረሉ። በቃ እስራኤል ክበሃል እምበር ድሕሪ ሕጂ ያዕቆብ እዩ። ኣቦ እንታይ? ብዙሓት እምበር ኣታላሊ ኣይትበሃልን ኢልዎ። ዛትስ ዋይ ቀይርዎ። በቃ ፕሬዝ ጋድ። ኢየሱስ ጎይታ እዩ። ድሕሪኡ ያዕቆብ ከምቲ ሽሙ ከም እስራኤል ምንባር ክጅምር እዩ። እስራኤል ኮይኑ ይነብር ማለት እዩ። ኩሉ መንፈሳዊ ዓለም ፈሊጥዎ ኣሎ። እቲ ህዝቢ ይፈልጦ እዩ። "መን ሽምካ?" "እስራኤል" እዩ ዝብል። በቃ ያዕቆብ በቃ ገዲፍዎ ኣሎ። ኢየሱስ ጎይታ እዩ። ኣሜን። ኢየሱስ ጎይታ እዩ። ስለዚ ብዛዕባ ናይ ሽም ሚስጥር ከምዚ እንድሕር ርኢናዮ፣ ኢቭን ኣብ ናይ ሽም፣ ናይ ኢየሱስ ሽም ኣብ ፊልጵስ ክንሪኦ ኢና፣ ሓይሊ ከም ዘለዎ ማለት እዩ። ኣብ ፊልጲ 2 ካብ 1 ጀሚርና እስካብ 11 እንድሕር ኣንቢብናዮ፣ በክርስቶስ አንዳች ምክር ቢሆንም፣ የፍቅር መጽናት ቢሆንም፣ የመንፈስ ኅብረት ቢሆንም፣ ምሕረትና ርኅራኄ ቢሆንም፣ ደስታዬንም ፈጽሙልኝ። በአንድም ሐሳብ ተስማሙ፣ አንድ ፍቅር፣ አንድም ልብ፣ አንድም ሐሳብ ይሁንላችሁ። ለወገኔ ይጠቅማል በማለት ወይንም በከንቱ ውዳሴ ምክንያት አንድ እንኳን አታድርጉ። ነገር ግን እያንዳንዱ ባልንጀራ ከራሱ ይልቅ እንዲሻል በትሕትና ይቁጠር። እያንዳንዱ ለራሱ የሚጠቅመውን አይመልከት፣ ለባልንጀራው እንጂ ደግሞ እንጂ በክርስቶስ ኢየሱስ የነበረውን ይህ ሐሳብ በእናንተ ዘንድ ደግሞ ይሁን። እርሱም በእግዚአብሔር መልክ ሲሆን ሳለ ከእግዚአብሔር ጋር መተካከል መቀማት እንደሚገባ ነገር አልቆጠረውም። ነገር ግን የባሪያ መልክ ይዞ በሰው ምሳሌ ሆኖ ራሱ ባዶ አደረገ። በምስሉም እንደ ሰው ተገኝቶ ራሱን አዋረደ፣ ለሞትም ይኸው የመስቀል ሞት እንኳን የታዘዘ ሆነ። በዚህ ምክንያት ደግሞ እግዚአብሔር ያለ ልክ ከፍ ከፍ አደረገው፣ ከስምም ሁሉ በላይ ያለውን ስም እንደ ሰጠው። ፕሬዝ ጋድ። ሽም ኢየሱስ እንታይ? ካብ ሽም ኩሉ እንታይ? ዝበልጽ ስም። ይህም በሰማይም ምድርም ከምድርም በታች ሁሉ ያሉ ሁሉ በኢየሱስ ስም ይንበረከኩ ዘንድ፣ ምላስ ሁሉ ለእግዚአብሔር አብ ክብር ኢየሱስ ክርስቶስ ጌታ እንደሆነ ይመሰክር ዘንድ ነው ኢሉ። ኢየሱስ ጎይታ እዩ። ኢየሱስ ጎይታ እዩ። የሱስ ኣብ ሽም ዘሎ ሓይሊ እዩ እዚ። ክብሪ ንኣምላኽና ይኹን። ግን እዚ ሽም ስቕ ኢሉ ኣብዚ ሽም፣ እሺ፣ ጂሰስ ዝበሃል ስም ትፈልጡ? ኢየሱስ ትፈልጡ ኢኹም። ከም ኢየሱስ ኣክት ገይሩ ኣብዚ ምድሪ ኣይገብርን፣ ኣይገብርን። ምክንያቱም ባህሪ እኮ እዩ ሽም። ሽም ምስ ባህሪኡ ኣክት ክገብር ወይ ከዓ ክግለጽ፣ ሓይሊ ክወጽእ ዝኽእል እምበር፣ ሽም ጥራይ ሒዝካ ደኣ ወላ ሓንቲ ክኸውን ኣይክእልን። ሕጂ እዚ ሽም መጀመርታ እንታይ ኢልዎ? ኣብ ላዕሊ እንድሕር ሪኢኹሞስ ብዛዕባ ባህሪ እዩ ዝገልጽ። ብዛዕባ ናይ ሽም ባህሪ። ኢየሱስ ጎይታ እዩ። እቲ ሽም ምን ዓይነት ባህሪ፣ እንታይ ዓይነት ባህሪ ከም ዘለዎ፣ ፍቅርን መጽናትም እናበለ፣ ቢሆንም የመንፈስም ህብረት ራእዩ፣ ቢሆንም ምህረትና ርህራሄ፣ ርህራሄ። ፕሬዝ ጋድ። ርህራሄ ብጣዕሚ፣ ብጣዕሚ፣ ብጣዕሚ ኣገዳሲ እዩ ናይ ሓደ ክርስቲያን። ብጣዕሚ። ኮምፓሽን ብእንግሊሽ ማለት እዩ። ኢትስ ኢምፖርታንት። ቢሆንም ደስታን ፈጽሙልኝ ይብል። በአንድም ሀሳብ ተስማሙ፣ አንድም ፍቅር፣ አንድም ልብ፣ አንድም ሀሳብ ይሁንላችሁ። እዚ ሕጂ ናይ ኢየሱስ ክርስቶስ ባህሪ እዩ። እቲ ባህሪኡ እዩ። ፕሬዝ ጋድ። ሽም ጥራይ ሒዝካ ስቕ ኢልካ፣ ዳንኤል፣ ሕጂ ዳንኤል፣ ከም ዳንኤል ኣክት ክትገብር ትኽእል ኢኻ? ኣይትኽእልን። ናይ ግዲ ናይቲ ዳንኤል ሽም ባህርያት ኣብ ህይወትካ ከንጸባርቕ ክኽእል ኣለዎ። እቲ ሽም ሓይሊ ክህልዎ ኣብ መንፈሳዊ ዓለም። ብሓጺሩ፣ ናይ ኢየሱስ ክርስቶስ ሽም ሓይሊ ክህልዎ ናይ ግዲ ከምቲ ዝመጾ፣ ካብ ኣምላክ ከም ዝመጽእ፣ ካብ ሰማይ ከም ዝመጸ፣ ኣብዚ ምድሪ ኣክት ክገብር ክኽእል ኣለዎ። ንሰባት ከፍቅር ክኽእል ኣለዎ። ንሰባት ወንጌል ክዛረብ ክኽእል ኣለዎ። ንሰባት ናይ ሰማይ መልእክቲ ሒዙ ክዛረብ ክኽእል ኣለዎ። ዝሃመመ ክፍውስ ክኽእል ኣለዎ። ዝሞተ ክትስእ ክኽእል ኣለዎ። እዚ ዓይነት ኣክት ክገብር ከሎ ሽሙ እንታይ ኢልዎ? ካብ ሽሞት ኩሉ ዝበለጸ፣ ኣለቅነትም ስልጣናትም ኩሉ ዝግዝእሉ፣ ኣብ ሰማይም ኣብ ምድርም ኣብ ትሕቲ ምድርም ስልጣን ዘለዎ ሽም ኢሉ ሾምዎ። እቲ ሽም ሕጂ ወላ ኢየሱስ ክርስቶስ ኣብዚ ኣየሉ፣ ወላ ኣይንቀሳቐስ ኣብዚ ምድሪ፣ እቲ ሽም እንታይ እዩ? ስልጣን ኣለዎ። ኣጋንንት ነቲ ሽም እንታይ ይብልዎ? ይፈርሕዎ። ንመን? ነቲ ኖርማል ሰብ ሽም ኢየሱስ ዘይኮነ፣ ናይ ኢየሱስ ክርስቶስ ሽም ኢየሱስ ኣሚንካ ብመንፈስ እናጸለኻ፣ ነቶም ጻድቕ ዝኾኑ፣ ነቶም ብሽሙ ዝተጸውዑ፣ ብሽሙ እንድሕር ጸልዮም፣ ነቲ ሽም ዘይእዘዝዎ ማንም የለን። ክብሪ ንኣምላኽና ይኹን። ስልጣን ኣለዎ፣ ሓይሊ ኣለዎ። ከምቲ ዝረኣናዮ ኣብ ዘፍጥረት፣ ስም ስቕ ኢሉ ኣይመጽእን። መለኮት ሒዙ እዩ ዝመጽእ። እግዚኣብሔር ቃል ክዛረብ ከሎ፣ ከምዚ ይኹን ሽምካ፣ ለዊጠዮ ኣለኹ እንዳኢሉ ክልውጦ ከሎ፣ ናትካ ማንነት ኣይኮነን ዘድልዮ። ክልውጦ ከሎ፣ እቲ ድሌትካና፣ እቲ ራሕራሕ፣ እቲ ኦቢደንስ ሪኡ ስለ ዝህበካ፣ ኦልረዲ ምስ መለኮት እዩ ድርግም ዘብለልካ። ሽኡ እቲ ሽምካ ኣብዚ ምድሪ ገዛኢ ይኸውን። ባሪኸካ ኣለኹ ኢልዎ ንያዕቆብ። በቃ ከም እስራኤል ኢኻ ባሪኸካ ኣለኹ። ኣብ ምድሪ ኩሉ ዝተባረኸ ኮይኑ። ህዝቢ እስራኤል ሕጂ እንታይ እዩ? ብሩኻት። ብኣእምሮ ተደለኻ፣ ብዝኾነ ዓይነት ጥበብ። ኣሜሪካ እንድሕር ኬድካ፣ መን እዩ ሃብታም እንድሕር ኢልካ? ህዝቢ እስራኤል እዩ። ኢማጂን። ዘሩ ብምሉእ ተባረኸ ኮይኑ። ኢየሱስ ጎይታ እዩ። ስለዚ እዚ ሽም እዚ ስልጣን ክህልዎ ዝገበረ፣ ሓይል ክህልዎ ዝገበረ፣ ኣብ ቅድሚኡ ተገሊጹልና ዘሎ ኣብዚ ፊልጶስ 2 ካብ 1 ጀሚርና ነንብቦ እስካብ 6 ዘሎ፣ ለወገኔ ይጠቅማል በማለት ወይም በከንቱ ውዳሴ ምክንያት አንድ እንኳን አታድርጉ። ነገር ግን እያንዳንዳችሁ ባልንጀራውን ከራሱ ይልቅ እንዲሻል በትህትና ይቁጠር። You see, you have to be ትህትና ክህልወካ ኣለዎ። ሽም እግዚኣብሔር ኣብ ኣፍካ ክትጽውዕ ከለኻ ክሰርሕ እንድሕር ኮይኑ ትሁት ክትከውን ክትክእል ኣለካ። ቁጥቁጥ ልቢ በቃ። ቁጥቁጥ መንፈስ ምሽ ዝብሎ። ኢየሱስ ጎይታ ከም ዳዊት። Praise God። ሱቕ ኢልካ በቃ ትብኣት ኣለኒ ኢልካ ከምኡ ኣይኮነን። ትሕትና ብጣዕሚ ኣገዳሲ እዩ ኣብ ቅድሚ እግዚኣብሔር። That's why ትጽልዮ ነገራት ብዙሕ ግዜ ዝግታእ። ትሕትና እንድሕር ዘይብልካ፣ ጽቡቕ ኣመለኻኽታ እንድሕር ዘይብልካ፣ ከምቲ ቃል ኣምላኽ ዝብሎ ከም ኢየሱስ ዘይትመላለስ ተኾይንካ ኣብዚ ምድሪ፣ ሽም ኢየሱስ እናበልካ ተጸለ ኣጋንንቲ ስሒቑካ እዩ ዝኸይድ። ይስሕቐካ ኣብ ውሽጢ ኮፍ ኢሉ፣ ንዓይ ዝመስል ማንነት ከለዎስ ንዓይ ክቃወመኒ? ነቲ ሽም እኮ፣ እቲ ሽም እኮ ይግዝእሉ እዮም። ካብ ኣፍካ ግን ክወጽእ ከሎ እቲ ሽም ሓይሊ የብሉን። Of course ብእምነት ገለ ክንብሎ ንኽእል ኢና። እቲ ማንነት ናትካ ባሕሪ ግን ንብዙሕ ነገርካ ይግድቦ እዩ። ጸሎትካ ይግድቦ እዩ። ትደልዮ ነገር ይግድቦ እዩ። ትጽልዮ ኩሉ ድሩት ይኸውን። That's why ይጸንሕ፣ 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 ብዙሕ ነገር ይጸንሐና። ካብ ኣምላኽ ዝጸንሕ ነገር ኣሎ። ብኣኻ ምኽንያት ግን ተጽንሖ ነገራት ከኣ ኣሎ። Praise God። ስለዚ ባህሪና ክልወጥ ክኽእል ኣለዎ ማለት እዩ። ሽም ኢየሱስ ኣብ ህይወትና ክሰርሕ። ዝገርመኩም እኮ፣ እንተ ሽም ኢየሱስ እኮ ሓይሊ ኣለዎ። ኣጋንንቲ እኮ ዝግዝእሉ ዝንቅጥቀጥሉ እዩ ዝብል። ንሕና ግን ብሽምካ ክነውፅእ ኣጋንንት ክነባርር ብዙሕ ብዙሕ ፈቲና ክወፀልና ኣይከኣለን ኢሎምዎ ደቀ መዛሙርቲ እኮ። ኣይገርመኩምን? ገና ኣይኣተውን፣ እቲ ባህሪ ናይ ክርስቶስ ኣይኣተወን ኣብ ውሽጦም። እስካብ ዝኣቱ ግዜ ይወስድ እዩ። ይመሃሩ እዮም ነይሮም። ኢየሱስ ጎይታ እዩ። ኣይወፅን ኢልዎ፣ በጾም ጸሎት ኢልዎም። ስቕ ኢልካ ጾም ጸሎት ትገብር ዲኻ? ኣይትኽእሎን እኮ። ቁርሲ ክትገድፍ እኮ ክንደይ ኢኻ ተገርግር። ኮፊ ገዲፍካ ክትውዕል እኮ ክንደይ ተገርግር። ጾም ጸሎት ስቕ ኢሉ ኣይመጽን። እግዚኣብሔር እንድሕር ዘይረድአካ፣ ብመንፈስ እንድሕር ኣዊጅካ እንድሕር ኮይንካ ማለት። By the way ጾም ጸሎት ስቕ ኢልካ ጾም ጸሎት ኣይግበርን። ብመንፈስ ቅዱስ ሓተትዎ። ምክንያቱም ብጣዕሚ ኣገዳሲ ዝኾነ ምስ እግዚኣብሔር ብጣዕሚ ሓያል ዝኾነ መንፈሳዊ ዓለም ንኣኻ ከምኡ ክርእየካ ከሎ ይፈርሐካ እዩ። ንስጋኻ ቀቲልካ ንመንፈስ ኣምላኽ ኢኻ ተግዝኦ ዘለኻ ንሰውነትካ። ኣእምሮኻ ኩሉ ይግዛእ ይጅምር። እቲ ቀደም ትጸልኦ ዝነበርካ ሰብ እንኳን እናፈተኻዮ ትመጽእ። ምክንያቱም ይቅጥቀጥ። ኩሉ ስጋኻ ይቅጥቀጥ። ጸጥ በል ኢኻ ትብሎ ዘለኻ። ኣይትበልዕን። ትቀጽኦ ኢኻ ዘለኻ። ምስ ቀጻእኻዮ መንፈስ እግዚኣብሔር ከኣ ብቃል ኣምላኽ እናተመልኣኻ መንፈስ እግዚኣብሔር እናብለለ እናብለለ ኣብ ህይወትካ እንታይ ይኸውን ይጅምር? ካልእ ሰብ ይገብረካ። ኣእምሮኻ ይልወጥ። ንኢየሱስ ዝመስል ማንነት ይህልወካ። ንሰባት ትሓዝን፣ ተፍቅር፣ ብትሕትና ትመላለስ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ስለዚ ሽም ኢየሱስ ዝሰርሕ እዩ። Praise God። ስለዚ ባህርያቱ ጥራይ እንሓዝ። እቲ ዝበለና ኣብ ላዕሊ ዝገለጾ፣ እያንዳንዱ ለራሱ የሚጠቅም አይመልከት፣ ለባልንጀራው ደግሞ እንጂ ይብል። ንርእሱ ዝጠቕሞ ዘይኮነስ ንሓዉ ዝጠቕሞ ኢሉ ክሓስብ ክኽእል ኣለዎ። ስቕ ኢልካ ንርእሰይ፣ ንርእሰይ፣ ኣነ፣ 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 ኣነ ትብል። ኣነ ኣብዚኣ ጠጠው ኢለ ከገልግለኩም ከለኹ ምሕረት በዚሑለይ እምበር ጎበዝ ኮይነ ኣይኮነን፣ ካባኹም በሊጸ ኣይኮነን። ተረዲኹምኒ? ኣነ፣ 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 ኣነ ኢለ ኣይኮንኩን ኣብዚ ጠጠው ኢለ። እግዚኣብሔር ኢሉ እዩ። ኣነ ንስኻትኩም ኣገልጊልኩም ኣነ ኮፍ ተዝብል ብጣዕሚ እዩ ዝመርጽ። ብጣዕሚ ኮፍ ኢልካ ምምሃር ደስ ይብለካ። ኢየሱስ ጎይታ እዩ። ክብሪ ንኣምላኽ። ስለዚ በክርስቶስ ኢየሱስ የነበረው ይህ ሐሳብ በእናንተ ዘንድ ደግሞ ይሁን። እርሱም በእግዚአብሔር መልክ ሲኖር ሳለ ከእግዚአብሔር ጋር መተካከልን መቀማት እንዲገባው ነገር አልቆጠረውም ይላል። ቀጺሉ እዩ ሕጂ ናይ እግዚኣብሔር ናይ ኢየሱስ ስም ስልጣን ዘምጽኦ ማለት እዩ። እቲ ባህርያቱ ገሊጹ ገሊጹ ስልጣኑ ኸኣ ገሊጹ። ክብሪ ንኣምላኽና ይኹን። ኢየሱስ ጎይታ እዩ። እዚ ናይ ሽም ሓይሊ፣ ኣብ ግብሪ ሃዋርያ 3 ካብ 1 ሂድኩም እንድሕር ኣንቢብኩም ጴጥሮስ፣ ዮሃንስ ይገርመኩም እዩ። እቲ ሽባ እንታይ እዩ ዝበሃል? ኣካለ ስንኩል ኮፍ ዝበለሉ ኣብቲ መቅደስ ኮፍ ኢሉ፣ ኣብ ሲናጎግ ኮፍ ኢሉ ዝነበረ፣ ክወፁ ክኣትዉ ብዙሕ ግዜ ይርእይዎ እዮም፣ ይርእዮምዎ እዮም። ይጽልዩ ነይሮም፣ ይሓልፉ እዮም፣ ወላ ሓንቲ ኣይብልዎምን። ይጽልዩ ነይሮም፣ ይሓልፉ እዮም። ዝኾነ ግዜ ግን ሓሳቦም ተለዊጡ። ዝገርመኩም፣ ሓሳቦም ሓሳብ ክርስቶስ ምዃን ጀሚሩ። ርኢኻ፣ ግዜ ክወስድ ይኽእል እዩ እምበር፣ ኣብ ቅድሚ እግዚኣብሔር ጠጠው ምባል ነገርካ ኩሉ ክልወጥ እዩ። ማንነትካ ክልወጥ እዩ። ሽሙ እናተለወጡ፣ ዓይኖም እናተለወጠ፣ ኣተሓሳሰቦም እናተለወጠ፣ ፓ፣ ጎይታና ኢየሱስ ክርስቶስ ሽሙ እኮ ሓይል ኣለዎ ምባል ጀሚሮም። ኣመለካከቶም ተለዊጡ። እዚ ሰብ እዚ እንታይ ይገብር ኣሎ ኣብዚ? ከምዚ ክንደይ ዓመት ርኢናዮ። ኖ፣ ኖ፣ ኖ እናበሉ ዝኸዱ ክኾኑ ይስምዓኒ። ካብ ገዝኦም ክወፁ ከሎ ምስ ረኣይዎ ኣብኡ ከለዉ ሪኦሞ በቃ። ፕሬዝ ጋድ። እቲ ሰብ እውን እምነት ከም ዘለዎ ፈሊጦም እዮም። ሪኦሞ ግን ክሓልፍዎ ኣይደለዩን ከም ቀደሙ። እንታይ እዩ ዘርእየካ እዚ? በቃ ማንነቶም ተለዊጡ፣ ባህርያቶም ተለዊጡ። የስ፣ እሱ ዝገበሮ ንሕና ክንገብር ንኽእል ኢና ኣብ ምባል በፂሖም፣ ትብዓት ኣብ ውሽጦም ረኺቦም። ምክንያቱም ሓደ ሓደ ግዜ ክፍኣት ክትገብር ከላ ትብዓት እውን ትስእን ኢኻ እኮ። በኢየሱስ ስም ክትበል እንኳን ትስእኖ ኢኻ። በቃ ባህርያቶም እናተለወጠ፣ እቲ ኣንነት ናይ ህዝቢ ኣይሁድ ኣንነት ኣሎ። ኣንነቶም እናተለወጠ፣ ንሰብ ሪኦም ምሕዛን ምስ ጀመሩ፣ ዓይኖም ተኸፊቱ። ከይዶም ጠጠው በል፣ ሽም ኢየሱስ እዩ ይብሎሞ። ምስ በልዎ ግን እቲ ሽም እንታይ ኮይኑ? ሰሪሑ። ኢየሱስ ጎይታ እዩ። እቲ ሰብ ጠጠው ኢሉ እዩ ዝብል፣ ቁርጭምጭሚቱ ቋቋ እስካብ ዝብል። ሃሌሉያ። ኢየሱስ ጎይታ እዩ። ሪኦኹም? እቲ ማንነትካ እናተለወጠ፣ ክሩሲፋይድ እናኾነ ክኸይድ ከሎ፣ ክቅጥቀጥ ከሎ፣ እናግዛእኻዮ ክትከይድ ከለኻ፣ ዝተዛረብካዮ ቃል ኣብ ሰብ ልቢ ክኣቱ ይጅምር። ሽም ኢየሱስ ጸዊዕኻ ዘይቆጻጸር፣ በቃ ማንነት ኣብ ኣፍካ ኮፍ ይብል። ፕሬዝ ጋድ። እቲ ሽም ኣይኮነን ችግር፣ ንሕና ኢና ችግር። ስለዚ ንሕና ኢና ክንልወጥ ዘለና። ማንነትና ኣግዚእና፣ ከም ቃል ኣምላኽ፣ ከም ትሕትና፣ ብፍቕሪ፣ ብዚ መንገዲ እንደ ተመላሊስና፣ ጸሎትና ቀልጢፉ ይምለስ። ኢየሱስ ጎይታ እዩ። ፕሬዝ ጋድ። ኢየሱስ ጎይታ እዩ። ኣብ ማርቆስ 6:28 ከም ዝበልኩኹም፣ ብሽምካ ኣዚዝናዮ ኣይተኣዘዝናን ኢሉ። ብጣዕሚ እዩ ሓዚኑ ኢየሱስ። ዝገርመኩም፣ ምስኡ ብዙሕ ከይዶም እዮም። ብዙሕ ዓመት ኣብ ጎይታ ክትሕልፍ ትኽእል ኢኻ። ዝኾነ ግዜ ምግላጽ ረኺብካ ወይ ኸዓ ዝኾነ ግዜ እዚ ነገር ረኺብካ ኣብ ቅድሚ እግዚኣብሔር ተንበርኪካ ነዚ ነገር ግለጸለይ እንድሕር ዘይብልካዮ፣ ክስኡ ኢሉ ኣይመጽን። ፕሬዝ ጋድ ኢልዎም። ኣብ ቅድሚ እግዚኣብሔር ብጾም ብጸሎት እንድሕር ዘይኮነ ከምዚ ዓይነት ክወጽእ ኣይክእልን እዩ። ዛት ሚንስ ግዜ ኣሕልፉ ከማይ። ኣነ ከረን ከይደ ክጽሊ ከለኹ ምሳይ ኪዱ። ኣይትደቅሱ እዩ ዝብሎም። ይድቅሱ እሶም። ንሱ ይጽሊ፣ እሶም ይድቅሱ። ትድቅስ ተኾንካ እዚ ክብሪ ከመይ ጌርካ ክትረኽቦ ትኽእል? ጻዕሪ ክትከውን ኣለካ። ኢየሱስ ጻዕሪ እዩ። ሰዓት 3፣ ሰዓት 12፣ ሰዓት 9 መዲብካ ኣብ ቅድሚ እግዚኣብሔር ክትጽሊ፣ ምርኮ ክተምልስ ክትክእል ክትጅምር ከለኻ፣ ማይ ጎድ፣ ኣብ ቤትካ፣ ኣብ ማቴዎስ 6:6 ከም ዝብሎ፣ ኣብ ቤትካ ኣብቲ ማዕጾ ኣጺኻ ዝለመንካዮ ጸሎት ኣብ ኣደባባይ እንታይ ይብለካ? ይከፍለካ ይብል ኢየሱስ ጎይታ። ኣብ ኣደባባይ ከድካ ወንጌል ክትዛረብ ከለኻ ሰባት ይርትኡ። ክትጽሊ ከለኻ ሓድሽ ነገር ክትርኢ ኣሜን ትብል። በቃ ብእምነት ትምላእ። የስ፣ ጎይታ ምሳይ እዩ። ሓደ ሓደ ግዜ ተስፋ ትቆርጾ እኮ ግዜ እንታይ እዩ? ብዙሕ ትሪኦ ነገር የለን። ቃል ጥራይ ይኾነካ፣ ቃል ጥራይ ይኾነካ። በቃ እቲ ቃል ክግለጽ ከሎ ኣይትርእን ገለ። ኢየሱስ ጎይታ እዩ። ከምዚ ዓይነት ነገር ክኸውን እዩ። ኢየሱስ ጎይታ እዩ። ባህሪና ባህሪ ክርስቶስ ክኸውን እዩ። ኢየሱስ ጎይታ እዩ። እናሰርሓና እዩ። ሕጂ እውን ኢየሱስ ጎይታ እዩ። የስ፣ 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 የስ። ፕሬዝ ጋድ። ናይ ስሙ ጉልበት ከኣ፣ ሕጂ እውን ቅድም ኢለ ዝገለጽክዎ፣ እቲ ናይ ስሙ ሓይል ካብ 6 ጀሚሩ እዩ ገሊጽዎ። ኣብ ፊልጵ እየ ዘለኹ ሕጂ እውን። በእርሱ በእግዚአብሔር መልክ ሲኖር ሳለ ከእግዚአብሔር ጋር መተካከል መቀማትን እንደሚገባ ነገር አልቆጠረውም ይብል። እኩል ኣነ እግዚኣብሔር እየ ዘይበለ ከም ሰብ ወሪዱ፣ he was not act like God። He said, "I am a servant" ኢሉ። ከገልግለኩም እየ መጺአ። ኖ፣ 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 ኣነ እግዚኣብሄር እየ። ኖ፣ ክትሰምዑኒ ኣለኩም። እዚ ትዛረብዎ ዘለኹም ጌጋ እዩ። ኪዱ ውጹ ገለ ገለ ኣይበሎምን። ይብሎም እቲ ሓቂ ቃል፣ ቃል ኣምላኽ ይዛረቦም፣ ወንጌል ይዛረቦም። ኣዒንትኹም ተዓዊሩ ኣሎ። ትፈልጡ ይመስለኩም። ኣዒንትኹም ተሸፊኑ ኣሎ ይብሎም። ኣይተገለጸልኩምን። ኢየሱስ ጎይታ እዩ። ወንጌል፣ ንጹር ወንጌል እንታይ ይብሎም ነይሩ? ብትብዓት ይዛረቦም ነይሩ። ሃሌሉያ። ወላ ሓንቲ ኣይብሎምን ነይሩ፣ ኣይበኣሶምን ነይሩ። ኢየሱስ ጎይታ እዩ። ኣይገርመኩምን? ኣብ ህይወት፣ ኣብ ምድሪ ከሎ ከም ሰብ መጺኡ ቅንኣት ኣምላክ ከኣ ነይርዎ። ቤተ መቅደስ መነጋገዲ ገይሮሞ ከሎ ኣትዩ እንታይ ገይርዎም? ውጹ ኢልዎም። እዚ ቤት እዚ ቤት እግዚኣብሔር፣ ቤት ጸሎት እዩ እምበር መነጋገዲ ኣይኮነን ኢልዎም። ቅንኣት ኣምላክ ክህልወካ ክኽእል ኣለዎ። ቅንኣት ኣምላክ ክህልወና ክኽእል ኣለዎ። ቅንኣትና ተወሲዱ ተኾይኑ ክንጽሊ ክንክእል ኣለና። ብዛዕባ ናይ ቤት እግዚኣብሔር ነገር ብዙሕ ዘይንግደስ ተኾይና፣ ኣገልግሎትና ጽቡቅ ጌርና ዘይንሕዝ ተኾይና፣ እዚ ነገር ክምለሰልና ክንጽሊ ክንክእል ኣለና። ካልኣይ ንጸሊ ኣሕዋተይ፣ ንርኣያ ንርእስና፣ ንጠምት ናብ ባዕልና። ኢየሱስ ጎይታ እዩ። ኢየሱስ ጎይታ እዩ። ሃሌሉያ። ስለዚ ብትሕትና ኣነ እበልጽ እየ ከይበለ ናይ ባርያ መልክ ይዞ ይብል። በሰው ምሳሌ ሆኖ ራሱን ባዶ አደረገ። My Lord። ሰብ ሙት፣ ሙት እኮ ይትስእ እዩ ብህይወቱ፣ ብኢዱ። ሙት እኮ ይትስእ። ንርእሱ ግን ባርያ እዩ ገይርዋ። ባዶ፣ ባዶ ገይርዋ። እምቧ፣ እስኻ ሙት እኮ ኣተሲእካ ኣብዚ ምድሪ እኮ ኮንፈረንስ ጌርካ እኮ መዓት ኣሽሓት ኢኻ ትእክብ። ኣብዚ ምድሪ እዚ ዘለና ሕጂ። በቃ ሙታን ኣተሲኡ ኣሎ ቴድሮስ። ያ ኮንፈረንስ ክገብር እየ፣ ስእለይ ክልብጥ እየ፣ ገለ ገለ መዓት ዝተሓመመ ሰብ ይመጽእ። ሽኡ ትጽሊ፣ በቃ ንቤት እግዚኣብሔር ከኣ ኣክብ ተባሂሉ ከኣ እንታይ እዩ ዝምድቡኻ? እያንዳንዳችሁ 1000 ዶላር ይብላ። 1000 ዶላር ሕጂ ናብ ቤት እግዚኣብሔር ዝኸውን ኣዋጽኡ ይብሉ። ኢየሱስ ክርስቶስ ግን ከምኡ ገይሩ ድዩ? ኮንፈረንስ ገይሩ ድዩ? ኣደባባይ ኩሉ ኣኪቡ ድዩ ሰብ? ኣይኣከበን። ኣየገድሶን እሱ። ባርያ መልክ ሒዙ፣ ተኣዚዙ፣ ነታ ዝገብራ ነገር ገይሩ እዩ ወፂኡ። Praise God። ከምዚ ዝገብሩ ሰባት እግዚኣብሔር ምሕረት የውርደሎም፣ የውርደሎም። ካልእ ንብሎ ነገር የለን። ንሕና ጀጅ እናገበርና ኣይኮናን። There is a judgment day። ሕጂ ንኡ ኢና ፍርዲ እንህቦ። ክብሪ ንኣምላኽና ይኹን። የባሪያን መልክ ይዞ ሰውን ምሳሌ ሆኖ ራሱን ባዶ አደረገ። በምስሉም እንደ ሰው ተገኝቶ ራሱን አዋረደ፣ ለሞትም ይኸው የመስቀል ሞት እንኳን የታዘዘ ሆነ። በዚህም ምክንያት እንደ ደግሞ እግዚአብሔር ያለ ልክ ከፍ ከፍ አደረገው ይብል። ትሕት ዝበለ እዩ ልዕል ዝብል ማለት እዩ። Praise God። ኢየሱስ ጎይታ እዩ። ርኢኹሞ ባህሪኡ ንርእሱስ ባዶ፣ ኣብ መጨረሽታ ግን ኣክሊል። My God፣ ስልጣን ሂብዎ፣ ሓይል ሂብዎ፣ ምንም ነገር እኮ እዩ። ሞት እንኳን ኣይሓዞን እዩ ዝብል። ንሞት እንኳን ስዒሩ ወፂኡ። Praise God። ምንም ነገር ኣብዚ ምድሪ ዘሎ ንዑስ ምንም ኣይኮነትን። እታ ዝበለ ዝተባሃሎ ግን ፈጺሙ፣ ኣገልጊሉ፣ ተዛሪቡ፣ ሓቂ ተዛሪቡ፣ መጨረሽታ ሞይቱ። ሞይቱ ተሲኡ። Praise God። ኣይሞተን፣ ተሲኡ ኣሎ። ሃሌሉያ። የታዘዘ ሆነ። በዚያም ምክንያት ደግሞ እግዚአብሔር ያለ ልክ፣ ያለ ልክ ከፍ ከፍ አደረገው። ያለ ልክ ከፍ ከፍ አደረገው። My Lord። ከስምም ሁሉ በላይ ያለ ስም ምን አለው? ሾመው። በቃ ኢየሱስ ዘፍርህ ስም፣ ኣብ ትሕቲ ምድሪ ዘፍርህ ስም፣ ኩሉ እንታይ ክንብርከክ ክግዝኣሉ ዝኽእል ሽም ሃቦ፣ ሃቦ። ሜሻካታራማት። በቃ ኢየሱስ ጎይታ እዩ። እዚ ሽም እዚ ህያው እዩ። እዚ ሽም እዚ ይሰርሕ እዩ። ስልጣን ኣለዎ። ከምሱ ኣብዚ ምድሪ ዝተመላለሰ ብትሕትናን ባርያ መሲልና፣ ኣነ ይበልጽ ከይበልካ፣ ንሓውኻ እናፈተኻ፣ ንርእስኻ ክኮነልካ ትደልዮ ንሓውኻ ክኮነሉ እንዳደለኻ፣ ከምዚ ዓይነት ማንነት ክትመላለስ፣ ወንጌል እናተዛረብካ ትመላለስ ተኾይንካ፣ እግዚኣብሔር ልዕል የብለካ። ኣብ መን እዩ ልዕል ዘብለካ? ኣብ ቅድሚ ሰብ ኣይኮነን። ኣብ መንፈሳዊ ዓለም ተፈራሒ ሰብ ይገብረካ። ክትወጽእ ከለኻ ይናወጽ፣ ኣብ ምድሪ ይናወጽ። ኣጋንንት ዘለዎም ሰባት በቃ ምሳኻ ክበኣሱ ንእሽተይ ዝተርፎም። ኣብ ስራሕ ክትኣቱ ከለኻ ይናወጹ፣ ንኣኻ ክርእዩ ይጸልኡኻ። በቃ ማይ ጋድ፣ ኣይርዳእካን። ሓደ ሓደ ግዜ ወይ ኣብኣ ዘሎ መንፈስ እዩ ዘናውጻ ዘሎ። ከባርሮ ዶ እዚ ትብል፣ ከተባርረካ ኣይከኣለትን። ምክንያቱም ኣባኻ ዘሎ ካብኣ እንታይ ይብል? ይዓቢ። ኢየሱስ ጎይታ እዩ። ኦ፣ ፕሬዝ ጋድ። ይናወጹ። ፕሬዝ ጋድ። ኢየሱስ ጎይታ እዩ። ፕሬዝ ዘ ሎርድ። ሃሌሉያ። ኣብ ኤፌሶን ናይ መወዳእታ እዚኣ ተዛሪበ ክንውድእ ኢና። ከስሞች ሁሉ የበላይ የሆነ ኢየሱስ ስሙ ይባረክ። ይሄ ስም ዛሬ ይሰራል። ሃሌሉያ። ህይወታችን ላይ ይሰራል። ፕሬዝ ጋድ። ይሰራል። እስቲ ኢየሱስ ጎይታ እዩ። ስልጣን ተዋሂቡና ኣሎ። ሃሌሉያ። እዚ ስልጣን ከኣ ኣብ ኣንደበትና እዩ ዘሎ። ሃሌሉያ። ኣብ ህይወትና ክሰርሕ እዩ በኢየሱስ ስም። ኣብ ደቅና ክሰርሕ እዩ በኢየሱስ ስም። ዝገርመኩም ሓደ ነገር ክዛረብ ኣብዚኣ፣ ንደቅና ጽቡቕ ስም ነውጸሎም ዲና? ነውጸሎም ኢና። ቃል ኣምላኽ ፈቲሽና ጽቡቕ፣ በቃ ኣብዚ ምድሪ ኣብ መንፈሳዊ ዓለም ተጽዕኖ ዝገብር ማለት እዩ። ምሽ ንገብር ኢና ከምኡ። ኢየሱስ ጎይታ ግን ንጸልየሎም። ምክንያቱም ምስቲ ሽም ችግር ኣሎ። ጸላኢ ነቲ ሽም ይርእዮ እዩ፣ ይፈርሆ እዩ። ነቲ ሽም ክጽዋዕ ከሎ ኣብ መንፈሳዊ ዓለም ኣዋጅ ኢኻ ትእውጅ ዘለኻ። ሕጂ ንኡ ከምቲ ሽምካ ክትነብር በኢየሱስ ስም ጸለኹልካ። ኣውጅሉ፣ ኢየሱስ ጎይታ እዩ። ሽምካ ኢኻ ትነብር ኣብዚ ምድሪ። ሽምካ ክገንን እዩ። ሃሌሉያ። ካብቲ ሽምካ ዝበልጽ ኣብዚ ምድሪ የለን እናበልካ ኣብ ልዕሊኡ ክትእውጅ ኣለካ። ሽዑ እቲ ሽም ኣብ መንፈሳዊ ዓለም ሪኮግናይዝ እናኾነ፣ እናፍርሐ፣ እቲ ሰብ ከኣ ባህሪኡ በቲ ሽም እናተቐረጸ ክመጽእ ዝጅምር እዩ። ምክንያቱም ትእውጁ ኣለኹም፣ ሽሙ ይኹን ትብል ተኾንካ፣ እቲ ሽም ባዕሉ ማንነቱ ይልውጡ፣ ይቆጻጸሩ። ሽዑ እቲ ሽም ሂዙ ክወጽእ ከሎ እቲ ደቅኻ፣ ቆልኡትና እንታይ ይኸውን? በቃ ነውጺ እዩ ዝኸውን። ዝዛረብዎ የስልጥ፣ ዝኣትውዎ ይፍርሁ። ተጽዕኖ ዝበሃል ነገር ኣብ ልዕሎም ኣይሰርሕን። እቲ ዝሪኡ ኣይወርሶምን። ካልእ ርድኢት ኦረዲ ኣትይዎም ኣሎ። የስ፣ ክርስቶስ፣ ኣእምሮናስ ኣእምሮ ክርስቶስ እዩ ኢሉ ጳውሎስ። ተለዊጠ ኣለኹ። ቆልዓ ከለኹ ከም ቆልዓ ይሓስብ ነይረ። ከም ቆልዓ ኸኣ ይቆጽር ነይረ። ሕጂ ግን ካልእ ሰብ ኮይነ ኣለኹ ኢሉ። ኣእምሮይ ተለዊጡ ኣሎ። ኖ፣ ኖ፣ ኖ። ይልወጥ፣ ደቅና ይልወጡ። ንጸልየሎም። ይልወጥ። ፕሬዝ ጋድ። በዚ ኣጋጣሚ ክነግረኩም፣ ጌዲዮን ምዝራብ ጀሚሩ እኮ። ይጅምር ኣሎ። ይጅምር ኣሎ። ኢየሱስ ጎይታ እዩ። ገና፣ ገና ምስክርነት ይድርድር ኣለኹ ኣነ። ብእምነት ይድርድሮ ኣለኹ። ኢየሱስ ጎይታ እዩ። ፕሬዝ ጋድ። ከምዚ ዝጸለኹሞ፣ ኣይ ኖው ኩላትኩም ከም ትጽልዩሉ። እግዚኣብሔር ይባርኩም። ከምኡ ኢና ክንከውን ከለና ከኣ ኣብ ኣፍና ሓይል፣ ሓይል፣ ስም ኢየሱስ ሓይል፣ በቃ ሓይሉ ይውስኽ እዩ። ንሰባት ክትጽሊ ከለኻ እግዚኣብሔር ጸጋ ይውስኸልካ እዩ። ንኣይ ከይበልካ ንሰባት ጾር ሰብ ክትሽከም ከለኻ ጾርካ ይሽከሙ። በቃ ፕሬዝ ጋድ። ኢየሱስ ጎይታ እዩ። ኤፌሶን 1:17። የክብርም አባት የጌታችንም የኢየሱስ ክርስቶስ አምላክ እርሱን በማወቅ የጥበብና የመገለጥ መንፈስ እንዲሰጣችሁ እለምናለሁ። ይህም የልቦናችሁን ዓይኖች ሲበራ የመጥራቱም የተስፋው ምን እንዲሆን በቅዱሳንም ዘንድ ያለውን የርስት ክብር ባለጠግነት ምን እንዲሆን ለምናምን ከሁሉ የሚበልጥ የኃይሉን አለቅነት ምን እንዲሆን ታውቁ ዘንድ ነው። ክርስቶስም ከሙታን ሲያስነሳው ከአለቅነት፣ ከስልጣንም፣ ከኃይልም፣ ከጌትነትም ሁሉ በላይና በዚህ ዓለም ብቻ ሳይሆን ነገር ግን ሊመጣ ባለው ዓለም ደግሞም ከሚጠራውም ስም ሁሉ በላይ በሰማይ ስፍራ በቀኙ ሲያስቀምጠው ክርስቶስ ባደረገው ስራ የብርታቱ ጉልበት ይታያል ይላል። ፕሬዝ ጋድ። ከአለቅነትና ከስልጣናት ከኃይልም ከጌትነትም በላይ በዚህም ዓለም ብቻ ሳይሆን በሚመጣው ዓለምም ጭምር። ሌላ ዓለምም እንድሕር ኣሎ፣ ካልእ ዓለም እንድሕር ኣሎ፣ ንሱ ኩሉ ግዜ እንታይ እዩ? በዓል ስልጣን እዩ። ፕሬዝ ጋድ። ኢየሱስ ጎይታ እዩ። ኣብ ሰማይ እውን ንሱ እዩ። ኣብዚ እውን ንሱ እዩ። ኣብ ህይወትና ንሱ እዩ። ኣብ ቸርች ንሱ እዩ። ኣብ ኣገልግሎትና ንሱ ጥራይ እዩ ገኒኑ ዘሎ። ኢየሱስ ጎይታ እዩ። ሁሉንም ከእግሩ በታች አስገዛለት፣ ከሁሉም በላይም ራስ እንዲሆን ለቤተ ክርስቲያን እንታይ ሰጠው ይብል። እዚ ሽም እዚ ንመን ሂብዎ ኣሎ? ንቤተ ክርስቲያን። ቤተ ክርስቲያን መን እዩ? ንሕና፣ ኣነ፣ ንስኻትኩም። ፕሬዝ ጋድ። ንኣኻ ሂቡካ ኣሎ ስልጣን ማለት እዩ። ሽሙ እቲ ቃል፣ እቲ ኢየሱስ ዝብል ሽም ጸሊኻ ምርኮ ክተምልስ፣ ጸሊኻ ክትፍውስ፣ ጸሊኻ ነገርካ ክልወጥ እንታይ ኢሉካ? ሂቡካ እዩ። የስ፣ ኢየሱስ ጎይታ እዩ። ሃሌሉያ። ፕሬዝ ጋድ። ሎሚ እዚ ሽም እዚ ክንእውጆ ኢና። ኣብ ህይወትና፣ ኣብ ደቅና፣ ኣብ ቸርችና፣ ኣብ ኣገልግሎትና፣ ኣብ ዝደከመና ነገር፣ ኣብ ስራሕና ዘይተረፈ ክንእውጆ ኢና። ኣብ ስራሕ ዝኾነ ዓይነት ችግር ዘለዎ ሰብ እንድሕር ኣሎ፣ ኢዱ የርእየኒ። ችግር፣ ዝኾነ ዓይነት ፈተናታት፣ በቃ ሞር ጾር ዘብዝሕሉ ተኾይኑ፣ ኢየሱስ ጎይታ እዩ። ብሓቂ እየ ዝብለኩም፣ እዚ ነገር ስለተሰማኣኒ እዩ። ዝኾነ ሰብ ኣብ ስርሑ ዝኾነ ችግር እንድሕር ኣለዎ፣ ኢዱ ጥራይ የርእየኒ። ክንጽሊ ኢና፣ ክምስክር እዩ። ኢየሱስ ጎይታ እዩ። ፕሬዝ ጋድ። እንድሕር ዘየለ፣ ዝኾነ ዓይነት ሰብ ክንጽልየሉ ዝደሊ ሰብ ክመጽእ ይኽእል እዩ። ክንጽሊ ኢና። ናይ ኢየሱስ ስም ኩሉ ነገር እንታይ ይብሎ? ይንብርከኸሉ እዩ። ሕማም፣ ዝኾነ ዓይነት ትደልዮ ነገር፣ ካብ እግዚኣብሔር ትደልዮ ነገር ኣሎ፣ ሎሚ ክኾነልካ እዩ። ኣርጊጸ ክነግረኩም እየ። ሕጂ ብዙሕ ነገር ዘደንጉየ ነገር ኣሎ፣ ሎሚ ክትረኽቦ ኢኻ። ስም ኢየሱስ ክትእውጆ ኢኻ፣ ክትረኽቦ ኢኻ። ዘይተለወጠ ነገር እንድሕር ኣሎ፣ ሎሚ ስም ኢየሱስ ክትእውጅ ኢኻ፣ ይልወጥ እዩ። Thank you Jesus። ሪኹሞ ሽም ኢየሱስ ስልጣን ከም ዘለዎ ኣብ ህይወትኩም፣ ኣብ ኣንደበትኩም፣ ኣብ ቤተ ክርስቲያን። ንማንም ኣይሃበን እዚ ስልጣን። ንመን ሂብዎ? ንቤተ ክርስቲያን። ተሲእና ንጸሊ። ፕሬዝ ጋድ። ሃሌሉያ። ሬሻ ባጋዳ።